ተፈሊ እምበር ጅግና መዓስ ሞይቱ፣ እናኻሎ ሓድጊ ናይ መስዋእቱ። ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ናይዛ ቻነል? ቅንያቱ፣ ቅንያት እቶም ስሞም፣ ተግባሮምን ሕድሮምን ኣብ ኩነተ ኣእምሮና ብደም ዝወረቑ፣ ዝፋን ልብና ዝሰረቶም፣ ወትሩ ሃገር እንክንብል ካብ ዝኽርና ዘይንፈልዮም ስዉኣትና መብጽዓና እነሐድሰሉ ዕለት ዝኽሮም እዩ እሞ፣ ንሎሚ ንዝኽርቶም ንስለዛ ሃገርን ህዝብን በጃ ዝኾኑ ሰማእታትና ዝገልጽ ትሕዝቶ ናባኹም ክነብሎ ኢና። ሰናይ ምክትታል። ተፈሊ እምበር ጅግና መዓስ ሞይቱ፣ እናኻሎ ሓድጊ ናይ መስዋእቱ። ክብርን ዝኽርን ንኣብ መትከሎም ጸኒዖም በጃ ሃገርን ህዝብን ሞባእ ዝኾኑ ስዉኣትና። ልበይ ዘጉስዖ መብጽዓ። ምድርና እትጾሮ ኩነት ብዙሕ እዩ። ገለ ክቱር ፈንጠዝያ ዘማእከለ፣ ገለ ሓጎስን ሓዘንን ዝተፈራረቐ፣ ገለ ኣብ ቀጻሊ ወጥርን ሻቕሎትን ዝተሸመ፣ ገለ እውን ድራር እለቱ ስኢኑ እንከሎ ንኣምላኹ እናመስገነ፣ ዕንጋሎ ተስፍኡ ከይበተኸ ህይወቱ ንኽቕጽል ዝጽዕት፣ ገለ እውን ኣብ ወረ ውግእን ኲናትን ጥሜትን ስደትን ከርተት ዝብል፣ ዓመጽትን ተዓመጽትን፣ ናትካ ኣቐሚጥካ ዘይናትካ ምድላይ፣ ሃውኪ፣ ዘርጊ፣ መግዛእቲ፣ ካልእን ካልእን እዩ። ንሕና እውን ኣካል ናይዛ ምድሪ ምዃንና ስለ ዘይተርፍ፣ ተቋደስ ናይዞም ክንብሎም ዝጸናሕና ዓጫታት ክንከውን ግድን ይኾነና። ንሕና ንስለ ቀጻልነት ህላውነትና ከም ህዝብን ሃገርን ንኽንህሉ ጥራይ ዘይኮነ፣ ናጽነትን ሓርነትን ክነሰላስል ዝተፈላለዩ በዳህቲ ነገራት ኣብ ምስዓርን ንዝተረኽቡ ዕድላት ኣብ ጥቕሚ ምውዓልን ምዕቃብን ሓደ ካብቲ ፍሉይ መለለይና እዩ። ስለዚ ኢና ድማ ምድሪ እትጾሮ ዘበለ ኩሉ ክነሰላስል ዕጫና ዝኾነ። እቶም ገበትን ገዛእትን ተጠቀስቲ ርእሰ ሓያላን ኢና በሃልቲ ዓለምና ምርጫኦም ክነሳሲ ምርጫና ዝጎስይሉ ምኽንያት ክንዮ ሕማቕ ቅንእን ስስዐን ካልእ ዝኾነ ኣወንታዊ ሓሳብ ስለ ዘይነበሮ እዩ። ንሕና እውን ነዚ ኣብ እኪት ዝተኸለሰ ክፉእ ድሌቶም፣ ዊንታኦም፣ ባህጎም፣ ምርጫኦምን ክንጎሲ፣ ከም ሃገርን ህዝብን ክንህሉ፣ እምቢ ንባርነት፣ እምቢ ንመግዛእቲ ኢልና ካብ ዲፕሎማስያዊ ሕቶ ወጺና ብረታዊ ቃልሲ ክንጅምር ተቐሲብና። ካብዚ ዝነቐለ ወፍሪ ሓድነት እዩ ኸኣ ካብ ኣርባዓታት ንዝጀመረ ፈልሚ ፖለቲካዊ ቃልሲ፣ ትርጉም ሃገርን ሃገራውነትን ዝሰረቱ ሰፊሕ ሓድነታዊ ምንቅስቓስ እዩ ንህሉው ሃገራዊ መንነትና መሰረት ዘንበረ። እዚ ሃገራዊ መንቋሕቋሕታ እዚ እዩ ኸኣ ካብ ወለዶ ናብ ወለዶ ንኽቕጽል እምነ ኩርናዕ ብምንባር ቃልስና ቃልሲ ወለዶታት ምዃኑ ኣሰር ዝገደፈ ፈልሚ። ናይዚ ሰረት ከኣ ኪንዮ ፖለቲካዊ ረጽሚ ብረታዊ ቃልሲ ከም ዘድሊ ዝተረድኡ ደቂ እዛ ብርኽቲ መሬት ኣቤቱታኦም ኪኖ ዝርርብ ብሓይሊ ከርእዩ ዝጀመሩ። ነዚ ንምድራዕ ድማ ወትሩ ሎሚ እውን ከም ትማሊ ኣለኹልካ ሃገረይ ዝብሉ ምዑታት ወለዶ ተፈጢሮም። ነዚ መድረኽዚ ቀጻልነቱ ንኽውሕስ ከኣ ወለዶ ፈጽሚ ጉዕዝኡ ክፍልምን ከሰላስልን ኣብ ሱሳታት ንቕሎ ንብረታዊ ቃልሲ ጽውኡ ዝተቐበለ። ቃትኦም ክስሕቡ ዘገደዶም ኣሃዱ ክብሉን ኣካል ናይቲ ዓቢ ኣበርክቶ ዝገበረ መድሕን ህዝቡን ሃገሩን ዝኾነ ፖለቲካዊ ቃልስና ነጋሪት ፈልሚ ተቐቢሉ ብረት ኣልዒሉ ኣንጻር ዘራያትን ዕሱባትን ብተግባሩ ብስርሑ ብዝውንኖ ክብርን ሰውራዊ ባህልን ተላቢሱ ኸኣ ናጽነት ክውን ገበረ። በዚ እውን ኣየብቅዐን። ንህላውነቱ ዝፈታተን ንጽቡቕ ስጉሚ ከተዓናቕፍ ዝነቐለ ኪንዮ ቅዱስ ቅንኢ ጋኔናዊ መርዚ ዝሰዓሮ ንልቢ ሓድነትና ክበታትን ዝወፈረ ዕሱብን ናይቶም ዝለኣኽዎ ኣጀንዳ ንኸተግብር ንዝተሃንደደ ሓይልን ዝዓግትን ዝምክትን ኣለኹልኪ ዝብሉ ብሉጻት መድረኾም ተረኪቦም ልኡላውነት ሃገሮም ብምውሓስ ሕድሪ ያታቶም ዝፈጸሙ። ሕድሪ ፈጽሚ ዝተቐበለን ልኡላውነት ሃገሩ ዘውሓሰን ወለዶ እውን መድረኻዊ ግቡኣቱ ተቐቢሉ ቁጠባዊ ዕብየት ንኸሰላስልን ክፍጽምን ኣብ ስጉሚ ቁጠባዊ ዕቤትን ብልጽግናን ይርከብ። ዛራ ቀጻልነቱ ንኸውሕስ ከኣ ንዕኡን ኣያታቱን ዝመስሉ ወለዶ ከፍሪ መድረኽ ተረከበ። እዚ ኸኣ ድምር እኩብ ናይቲ ኩሉ መስገደል ህይወትካ፣ ዝፈሰሰ ደምካ፣ ዝተኸስከሰ ኣዕጽምትኻ፣ ዋጋቲ ንኽቡር ህይወትካ ንመስዋእቲ ሕርያ ዝገበረ ዕላማኻ፣ መትከላዊ ጉዕዞኻን ውጽኢት ጻዕርኻን ድኻምካን እዩ። ቅሰነለይ ስዉእ፣ ቅሰንለይ ስውእቲ፣ ቅሰኑለይ ሰማእቲ። ብመስዋእትኹም ተባዕ፣ ውፉይ፣ እሙን፣ ካብ ንዓይ ንህዝበይ ዘድምጽ ቃና ዝጭንጉዕ ልብን ኩነተ ኣእምሮን ዝወነነ ዜጋዩ ፈጢሩ። ቅሰኑ ሰማእታትና። ተፈልዩ እምበር ጅግና መዓስ ሞይቱ፣ እናሃሎ ሓቂ ናይ መስዋእቱ። እዚ ኸኣ መድረኽ ብመድረኽ ዝለጋገቡ መስርዕ ዘይበትኩ፣ እቲ ኩነታት ዝሓቶ ከቢድ ዋጋ፣ ማለት ጥሜት፣ ጽምኢ፣ ዕርቃን፣ ምረትን መስዋእትን ብምጽዋር፣ ብናይ ተፈጥሮ በዳህቲ ነገራት ከይተረፉ ዝተሸልበቡ፣ ነቲ ነዊሕን ዘይውዳእ ዝመስልን ድርብራብ ዘራያት በብእብረ ዝወፈሩሉ ዕዮ ገዛ፣ ረዚን ዋጋን መስዋእትን ከም ዝሓተና ልብና ዘይዝንግዖ ሓቂ እዩ። ድሮ እውን ኣብ ቅነ ገፊሕ ቅርዓት ኮይንና፣ ነቲ ንነዊሕ ዝኸደ መድረኽ ቃልሲ ሰጊርና፣ ጻማ ውህደትና፣ ቃልስና፣ ባህሊ ተወፋይነትና፣ ተጻዋርነትናን ረዚን መስዋእትናን ዝወለዶ ቅንያት ናጽነት ብዓቢ ሓበን ክነብዕል ቀኒና። ሳላ ክቡርን ዘይድገምን መስዋእቲ ጀጋኑ ኣሕዋትና ዝተረኽበት ክብርቲ ህያብ ናጽነትን ብንዓኣ ዝገልጽ ቴማን ተማእኪልና፣ ኣብ ውሽጥን ደገን ብሓባር ቅንያት ናጽነት ብሰላም፣ ራህዋ፣ ሓጎስን ቅንያት ሃገራውነትን ካብን ናብን ክንዘልል ዝቐነና። ኣብዚ ጽምብል እዚ ኮይና፣ ነቲ ብጊሓቱ በርሃው ዝበለ፣ ብደም ስዉኣትና ግርማ ዝለበሰ፣ ብዛራ ደሞም ትልሚ ሃገራውነትናን ህላውነትናን ክውን ዝኾነን ሰላምና ዝረግአን። ውሕስነት ሰላም ብመኸተ ኣብ ትሕቲ ዝብል ቴማ ነዛ ክብርቲ ዕለት ክንጽምብል እንከለና፣ ልብና ዘድምጾ ሓቂ እንተልዩ፣ እንቋዕ ዜጋታት ናይዛ ክብርቲ ሃገር ኮና ዝብል እዩ። እዚ ግን ብዋጋ መን? ብኸመይን ስለምንታይን? ኣብ ምንቲ ምንታይ ኸ ዝኹሉ? ዝብሉ ሕቶታት ንኽምልስ ግን ወትሩ ህርመቱ ኸዛይድ፣ ቁንቁኝኡ ኸረድእ፣ ሕድሩ ኣብ ባይታ ኸተግብር፣ ከም ውርሲ ናብ ዝቕጽል ወለዶ ኸሰጋግር፣ ወግሐ ጸብሐ ኣብ ዕለታዊ ዙረት ደሙ ዘሰላስሎን ዘይዝንግዖን ልቢ እቲ ንጹህ ዜጋ እዩ። እወ፣ እቲ ንመግዛእቲ ኣላሽ ንኸብሉ፣ ንዝተረጋገጸ መሰልና፣ መሬትና ካብ ኣርዑት ገዛእቲ ኸናግፉ ብጊሓቱ ዝወፈርዎ ወፍሪ፣ ወፍሪ ጥራይ ኮይኑ እውን ኣይተረፈን። እቲ ዝሰጎመ እግሪ፣ እቲ ዝተተለመ ንድፍን ዕላማን ንስለ ዝሱግሚ ዘይኮነስ፣ ሓርነትን ናጽነትን ንምምጻእን ንዝሰኣናዮ መሰል ንኸነረጋግጽን ንዝረገጸና እግሪ ክንሰብር፣ ህዝብና ካብ ኣርዑት ጸላኢ ንሓዋሩ ንኽነናግፍ፣ እቲ ክቡር መንነትና ንኽዕቀብ፣ መድረኽ ብመድረኽ ዛራ ደሞም ኣፍሲሶም፣ ኣዕጽምቶም ከስኪሶም፣ ምረት ኲናትን ሃፈጽታ ሓውን ጥሜትን ዕርቃንን ስዒሮም፣ ኪንዮ ዝረአ ምህላው ንዘይምህላው መሪጾም። ኪንዮ ንዓይ ንብጻየይ ዝብል ክቡር ባህሊ ከም ውርሻ ሃኒጾምን ኣንቢሮምን ከኣ ሓሊፎም። እዚ ክቡር ውርሻ እዚ ኸኣ ንስለ ሃገርን ህዝብን፣ ንስለ ልኡላውነትን ዳግመ ህንጸትን ሃገር በጃ ዝኾኑ ዜጋታት እዩ ኣፍርዩ። ክብርን ሞጎስን፣ ክብርን ሞጎስን ነቶም ደሞምን ዓጽሞምን ከስኪሶም፣ ንሕና ነዚ ብርሃን እዚ ንኽንርኢ ሽምዓ ብምዃን ንስሌና ዝመኸኹ ሕሩያት ደቂ እዛ ሃገር ንዕኦም ይኹን። ውዕሎ ጀጋኑ ኣሕዋትና ሕስብ እሞ ነብሎ። ነቲ ከም ኣራዊት ኣብ በረኻ፣ ከም ጠበቕ ኣብ መንቀራቕሮ፣ እወቶም ጀጋኑ ንነብሶም ሞባእ ሃገርን ህዝብን ንኽኾኑ ዕሸል ዕድሚኦም ዝወፈዩ፣ ብሳላ ጠጥዒ ሓሳቦምን ግብሮምን፣ ብሳላ ዘይብረዝ ረቂቕ ባህላዊ ውርሻኦምን፣ ንወለዶ ብወለዶ እንዳተተኻኽኡ፣ መስርዕ ከይበተኹ፣ ንመስዋእቲ ድልውነቶም ሳላ ዘረጋገጹ። ሳላኺዩ፣ ሳላኻዩ ጅግና ወዲ ኤረይ፣ እቲ ዘይቅደድ ዝመስል ጸልማት በርሃው ዝበለ፣ እቲ ዘይትርባዕ ዝመስል መጋረጃ መግዛእቲ ዝተተርብዐ፣ ብተወፋይነትኩም፣ መስዋእትኹምን ዝፈሰሰ ደምኩምን ህላውነት ሃገር ዝተረጋገጸ። ቅሰኑ ሰማእታትና፣ ለበዋኹምን ሕድርኹምን ወትሩ ኣብ ልብና ይሰፈሩ። ንዘንቀልኩሞ ሓሳብ፣ ንዝተለምኩሞ ትልምን ንዝሃነጽኩሞ ክብርታትን ዓቂቡ ናብ ወለዶታት ዘሰጋግር ዜጋ ኢኹም ሃኒጽኩም። እወ፣ ሕድሕድ ዝተኻኻእ፣ ሕድሕድ ዝበራረ፣ መዝሙር ሓድነት፣ መዝሙር ሕድሪ፣ ብዘይ ለበዋ ብሓባር ዝዝምር፣ ዘንጎድጉድ፣ ንረዚን ለበዋኹም ዘኽብር ኢኹም ፈጢርኩም እሞ፣ ቅሰኑ፣ ቅሰኑ ሰማእታትና። ክብርን ዝኽርን ነቲ ዘይንቕነቕ መትከላዊ ዕላማኹም። ክብርን ዝኽርን በብመድረኽኩም ምእንቲ ህዝቢ ሞባእ ዝኾንኩም ስዉኣትና። ኣብ መድረኽ ፈልሚ ፖለቲካዊ ቃልሲ መሰረት ዘንበሩ፣ ኣብ መድረኽ ንቕሎ ቁልዒ ሰውራ ዝወልዑ፣ ኣብ መድረኽ ፈጽሚ ጉዕዞ ናጽነት ዝዛዘሙ፣ ኣብ መድረኽ ቀጻልነት ንኢደ ቤዛ ዘራያት ዝኾለፉ፣ ኣብ መድረኽ ዛራ ቀጻልነት ውሕስነትን ልኡላውነትን ዘኽበሩ። ሃገር ብድምር እኩብ ቅያኹምን መስዋእትኹምን ተሓቢነን ቀሲነን እየሞ ቅሰኑ ትብለኩም። ዘለኣለማዊ ክብርን ዝኽርን ንሰማእታትና። ዓወት ንሓፋሽ።